እቲ ታሪክ ክጅምር ኣብ ዩክሬን ውሽጢ ኢቫን ራጎስ ዝተባህለ ተጓሳጢ የርእየና። እዚ ሰብ ካብ ቦክስ ዓለም ወፂ እኳ እንተኾነ ንወዱ ቪክተር ኣሰልጢኑ ግን ሓያል ተጓሳጣይ ገይርዎ ኣሎ። ኢቫን ንወዱ ካብ ድቃሱ ተሲኡ ናብ መለማመዲ ቦታ ይወስዶ። ቪክተር ትሬኒንግ ዋላ እንተዘይወሰደ ግን ሓያልን ጨካንን ነበረ። ብተወሳኺ ሰውነቱ ጉልበት ብምዃኑ ዳርጋ ኩሎም ተወዳደርቲ ምስኡ ክገጥሙ ዝመርፅዎ ሰብ ኣይነበረን። ኣብ ካልእ ትዕዝብትና ኣብ ኣሜሪካ ውሽጢ ከም እንፈልጦ ክሬድ የርእየና። ክሬድ ኣብዚ ሕጂ እዋን ኣብ ጽቡቕ ኩነታት ይርከብ። ቅድሚ 3 ዓመት ኣብ ሮኪ ኮሎን ተሳኢሩ ድሕሪ ምንባሩ ቀፂሉ ግን ን6 ግዜ ሻምፒዮን ኮይኑ ነበረ። ነቲ ብዓለም ናይ ከቢድ ሚዛን ዝበሃል ውድድር ንምስታፍ እውን ተዳልዩሎ። ክሬድ ውድድር ካብ ዝገበረሉ ግዜ ዝተወሰነ ጸኒሕሎ። ሕጂ ውድድር ኣቋሪጹ ስለ ዝነበረ ኣብ ዝግጥም ከይሰዓር ፍርሓት ኣለዎ። ኣሰልጣኒኡ ሮኪ ግን ዋላ እውን ኣቋሪጹ እንተነበረ ንሱ ከም ዘይሰዓር ይነግሮ። ቀፂሉ እውን ብነብሱ ዘለዎ ምትእምማን ከየጉድል ይነግሮ። ቢያንካ ተፍቃሪቱ ኣብቲ ቦታ መፀት። ክሬድ ውድድር ኣብ ዝሃለወሉ ግዜ ቢያንካ ኩሉ ግዜ ብጎኑላ። ነቲ ፀወታ ስዒሩ ከም ዝወፅእ ኣደፋፊራቶ ናብቲ ሜዳ ውሽጢ ኸደ። ምስ ክሬድ ዝጋጠም ሰብ ዊለር ይበሃል። ዊለር ኣብ ኣሜሪካ ዝርከብ ጸሊም ተጓሳጣይ ኮይኑ ብተወዳደርቱ ዝፍራሕ ክሳብ 10 ግዜ ብዘይስዕረት ዝኸደ ሓያል ተጓሳጣይ ነበረ። ክሬድ ድሕሪ ባይታ ናይ ዊለር ዋላ እንተሰምዐ ብዘይ ፍርሒ ግጥሙ ጀሚሩሎ። ኣብ መጀመርያ ዊለር ኣብ ልዕሊ ክሬድ ፀብለሊሉሎ ዝተወሰነ ከበድቲ ውስጥ ዕለበሉ። ኣብ ካልኣይ ዙር ግን ክሬድ ጽቡቕ ክንቀሳቐስ ጀመረ። ካብቶም ዝሰዶም ዝነበረ ጉስጥ እውን ዊለር ክደክም ይረአ። መወዳእትኡ ክሳብ መወዳእታ ክሳብ ዝዝረር ከቢድ ጉስጥ ዕለበሉ። በዚ ከዓ ዊለር ተዘረረ። ሕጂ ንክሬድ በዚ ግጥም ዘይምስዓሩ ጽቡቕ ሽም ነበረ። ምኽንያቱ ንዝቕፅል ናይ ከቢድ ሚዛን ፀወታ ጽቡቕ ሽም ክኾነ እዩ። ድሕሪ እቲ ግጥም ክሬድ ናብ ሮኪ ኸደ። ቀፂሉ ክሬድ ንሮኪ ሕቶ ይሓቶ። ንቢያንካ ተመርዓውን ንኽብላ ይደለኹ ግን ከመይ ከም ዝግበር ኣይፈልጥን ይበሎ። ንሮኪ ከዓ ብኸመይ ንሰበይቱ ከም ዝሓተታን ብኸመይ ከም ዝተመርዓውን ይሓቶ። ሮኪ ብወገኑ ሰበይቱ ኣድርያና ከም ትበሃልን ሕጂ ግን ብሂወት ከም ዘየላ ይነግሮ። ኣብ ግዚኡ ሮኪ ከም ክሬድ ኣብ ፍቕሪ ፈራሕ ነበር እሞ ወላ ሓደ ኢልዎ ኣይፈልጥን። ኮይኑ ግን ኣድርያና ሮኪ ክብላ ዝተለየ ነገር ስለ ዝተረድአት ንኹሉ ሕቶ ሮኪ ብኣወንታያ ተቐቢላቶ። ስለዚ ንዓኻ ዘለና ምኽሪ ሓንትን ጥራሕ እዩ። ንሱ ከዓ ኩሉ ብውሽጢኻ ዝስማዓካ ነገር ብግልፂ ንገራ። ንሳ ከዓ ናይ ብሓቂ ተፍቅረካ እንተኮይና ብዘይ ፀገም ክትቅበለካን ንሕቶኻ ብኣወንታ ክትምልስ እያ በሎ። ድሕሪዚ ክሬድ ሕቶኡ ተመሊሱሉ ስለ ሕማሙ ለውጢ ይሓቶ። ሮኪ ከዓ ኣብ ጽቡቕ ኩነታት ከም ዘሎን ሕጂ ክሬድ ብዛዕባ ነብሱን ሰበይቱን ጥራሕ ክሓስብ ከም ዘለዎ ይነግሮ። ድሕሪዚ ክሬድ ናብ ገዛ ተመለሰ። ኣብ ውሽጡ ዝተወሰነ ፍርሓት ይንበብ። ንቢያንካ ብኸመይ መንገዲ ናይ መርዓ ሕቶ ከም ዘቕርበላ ይለማመዳሎ። ድፍረት ክስምዖ ወይን ድሕሪ ምስታዩ ቢያንካ ካብ ሻወር ምስ ወፀት ከይዱ ቅድሚኣ ይንብርከኽ። ክሬድ ብዙሕ ይልፍልፍ። ካብ ቢያንካ ግን ወላ ሓደ መልሲ የለን። ምኽንያቱ ቢያንካ ናይ ምስማዕ ሽግር ነበራ እሞ ብዘይ ናይ እዝና መጉልሒ ድምፂ ክትሰማዕ ኣይትኽእልን እያ። ኮይኑ ከዓ ሻወር ክትወስድ ኣውፅያቶ ነበረት እሞ በዚ ምኽንያት ዝብሎ ዝነበረ ኩሉ ይሰምዐትን። ኮይኑ ግን ካብ ምንቅስቓሳቱ ክብላ ዝተለየ ነገር ተረዲኣ ነበረት። ንዘቕረበላ ሕቶ መርዓ ከዓ ብኣወንታ ተቐበለት። ሮኪ ናብ ዝሞተት ሰበይቱ መቓብር ከይዱሎ። ንኣድርያና ብተደጋጋሚ ይቕሬታ ድሕሪ ምሕታት ንወዶም ሮበርት ካብ ዝበፅሖ ዓመታት ከም ዝሓለፈ ይነግራ። ኮይኑ ከዓ ወድና ቆልዓ ወሊዱሎ ግን ከይደርእየ ይፈልጥን ይብላ። ሮኪ ምኽንያት ዘይምርኣዩኡ ግን ኣይተዛረበን። እዚ ከምዚ ኢሉ ከሎ ኢቫን ምስ ወዱ ቪክተር ናብ ኣሜሪካ መፂኦም ኣለዉ። ኢቫን ድሕሪ 30 ዓመት ናብ ናይ ሮኪ ሬስቶራንት ብምምፃእ ዓይኒ ንዓይኒ ተረኣኣዩ። ኢቫን ቅድሚ ነዊሕ ዓመት ብሮኪ ዝተሰዓረ ሓያል ተጓሳጣይ እዩ። እቲ ግጥም ናይ ፍጻሜ ስለ ዝነበረ ኢቫን ነታ መዓልቲ እቲኣ ረሲዕዎ ኣይፈልጥን እዩ። ሮኪ ንኢቫን ኣብ ናቱ ሬስቶራንት ብምርኣዩ ተገረመ። ቀፂሉ ኢቫን ኣነ ናብዚ ዝመጻኹ ክገጥም ዘይኮነስ ወደይ ምስ ንስኻ ተሰልጥኖ ክሬድ ክነወዳድር ኢለየ ብሎ። ሮኪ ግን ብሓሳቡ ተሰማምዐን። ምኽንያቱ ኢቫን ናይ ቀደም ቂምታ ስለ ዘለዎ ብወዱ ሕነ ክፈዲሉ እዩ መፂኡ። ቀፂሉ ኢቫን ካብታ ሰዓት ኣንዳሓር ሙሉእ ክብረቱ ከም ዝሰኣኖ ይነግሮ። ሰበይቱ ኸማን ምስ ዝተሰዓረ ኣይነብርን ኢላ ገዲፋቶ ኸይዳ ነበረት።
ሕጂ ኸዓ ኣብ ክሬድን ቪክቶርን ግጥም ተኻይዱ በዚ ኸዓ ክብሩ ክመልስ ከም ዝደሊ ይነግሮ። ሮኪ ግን ናቶም ሽግር ይኹን ቂም ናብ ደቆም ክሓልፍ ከም ዘይብሉ ይነግሮ። እንተደልዮም ባዕሎም ሽግሮም ፈትሑ ይውስኸሉ። ብኻልእ ክሬድ ምስ ቢያንካ ድራር ይበልዑ ኣለዉ። ኣብ ቲቪ ኸዓ ነቲ በዓሎም ሙሉእ ዝፍራሕ ቪክቶር ይርኡ። ኣብቲ ዜና ከም ዝንገር ዘሎ ኸዓ ኣብቲ ከቢድ ሚዛን ውድድር ፀወታ ዝስዕር ብረገጽ ቪክቶር ምዃኑን ኩሉ ሰብ እውን በዚ ተሰማሚዑ ነበረ። እዚ ዝኾነሉ ምኽንያት ከዓ ክሬድ በቲ ነብኡ ዝቐተለ ይስልጥን ምህላው እዩ። ሮኪ ቅድሚ ሕጂ ብዝተገበረ ግጥም ንናይ ክሬድ ኣቦ ቀቲልዎ ነበረ። በዚ ምኽንያት ከዓ ሮኪ ንክሬድ ኣብ ዘሰልጥነሉ ሰዓት ከም ዝስስዕን በዚ ከዓ ክሬድ ከም ዝሰዓርን እዮም ዝዛረቡ። በቲ ዜና ንክሬድ ብናይ ኣቦኡ ሞት ኣልዒሎም ብዙሓት ሰባት ይዛረቡ ምህላዎም ክሬድ ሓሪቑ ነበረ። ሕርቃኑ ንምርሳዕ ብምባል ናብቲ ቢያንካ ተዳልዎ ናይ ሙዚቃ ኮንሰርት ብምኻድ ክረጋጋእ ወሰነ። ኣብኡ ከዓ ማርሲል ዝበሃል ሰብ ረኸበ። ማርሲል ከዓ ነቲ ዜና ርእይዎ ስለ ዝነበረ ሕርቃን ወላ ሓደ ከም ዘይጠቕሞ ይነግሮ። ብዝተኸኣለ መጠን ምስ ቪክቶር ተጋጢሙ ናይ ኣቦኡን ናይ ባዕሉን ክብረት ክመልስ ይምኽሮ። ክሬድ እውን በዚ ነገር ክሓርቕ ከም ዘይብሉ ኣሚኑሎ። ብናይ ማርሲል ሓሳብ ተሰማሚዑ እውን ምስ ቪክቶር ክገጥም ወሰነ። ቀፂሉ ናብ ሮኪ ብምኻድ ምስ ቪክቶር ክገጥም ሓሳብ ይቕርበሉ። ሮኪ ግን ብዘይ ሕቶን ርእቶን ከም ዘይከውን ይነግሮ። ሮኪ ንምንታይ ከምኡ ከም ዝበሎ ዋላ እንተዘይነገሮ ግን እቶም ሰባት ዝመፁ ሕነኽ ፈዲ ስለ ዝነበረ እዩ። ብኻልእ ከዓ ንቪክቶር ኣቦኡ ጽቡቕ ገይሩ ይሰልጢንዎ። በዚ ውድድር ምናልባት ክሬድ ብቪክቶር ህይወቱ እውን ክስእን ይኽእል እዩ። ሮኪ ንክሬድ ከምቲ ብዜና ዝንገሮ ስለ ዘይጸልኦን ብህይወት ክነብር ስለ ዝደልዮን እዩ ነቲ ውድድር ንኸይገብሮ ዝነበሮ። ይኹን ደኣ እምበር ክሬድ ሕጂ እውን ነቲ ሓሳብ ኣይደገፎን። ሮኪ ግዴታ ናይ ክሬድ ህይወት ከትርፍ ስለ ዘለዎ ምስ ቪክቶር ክገጥም እንተኾይኑ ምስኡ ከም ዘይስልጥን ነገሮ። ካብ ሕጂ ንኔው ከዓ ናይ ባዕሉ ሰልጣን ክደልይን ናብ ገዝኡ ከይመጾ ይነግሮ። ክሬድ ብወገኑ ብሮኪ እናሓረቐ ናብ ኣፍቃሪቱ ናብ ቢያንካ ምርሐ። ንቢያንካ ከዓ ናብ ሎስ አንጀለስ ናብ ኣዲኡ ሜሪ ንክኸዱ ይነግራ። ክሬድ ከዓ ንሜሪ ምስ ቪክቶር ክገጥም ምዃኑ ነገራ። ስለቲ ግጥም ንሮኪ ምስ ነገርክዎ ካብ ገዝኡ ሰጉጉል ንበላ። ቀፂሉ ንሜሪ ናትካ ሓሳብከ እንታይ ይበላ። ሜሪ ብወገና ስለቲ ግጥም ካብ ምዝራብ ተቆጢባ ንቢያንካ ነብሰ ጾር ይመስለኒ ኢላ ተዛረበት። ክሬድን ቢያንካን ከም ዝፈልጥዎ ግን ቢያንካ ጥንስቲ ኮነትን። ኮይኑ ግን እዛ ዓባይ ሰበይቲ ስቒላ ከምኡ ክትብል ኣይትኽእልን እያ ብምባል ናብ ሆስፒታል ብምኻድ ምርመራ ገበሩ። በቲ ምርመራ መሰረት ናይ ሜሪ ግምት ትኽክል ነበረ እሞ ቢያንካ ነብሱ ጾር ነበረት። ክሬድን ቢያንካን ነቲ ጥንሲ ብዘይሓሰብዎ ዋላ እንተመፀ ተቐቢሎሞ ክወልድዎ ወሰኑ። ክሬድ ተመሊሱ ናብ ሜሪ ብምኻድ ምስ ቪክቶር ክገጥም ከም ዝኾነ ይነግራ። ሜሪ ስለ ቪክቶር ጭካነ ብብዙሕ ክዝረብ ስለ ዝሰምዐት እንተዘይገጥም ደስ ይብላ። ኮይኑ ግን ኣብ ጎኒ ውልዳ ጠጠው ክትብል ስለ ዘለዋ ንኽገጥም ኣፍቀደትሉ። ቀፂሉ ክሬድ ናብ ሓደ መለማመዲ ቦታ ኸደ። ኣብዚ ቦታ መብዛሕትኦም ፍሉጣትን ጸለምቲ ዝኾኑ ሰባት ኣብዚ ቦታ ሰልጢሎም ነበሩ። ምኽንያቱ ከዓ ኣብዚ ቦታ ዝርከቡ ሰባት ኩሎም ጸለምቲ ክኾኑ ከለዉ ንሰባት ዝህብዎ ሞራል ንኸይፈርሑ ይሕግዞም። ነዚ ተረዲኡ ክሬድ ምስ ቪክቶር ንኽገጥም ዝሕግዞ ስልጣን ክረክብ ናብቲ ቦታ ዝመፀ። ግን ከምቲ ዝሓሰቦ ክኾነሉ ይከኣለን። በዚ ከዓ ንነብሱ ባዕሉ ከሰልጥን ጀመረ። ሓደ ሓደ ግዜ ከዓ ምስቶም ጸለምቲ ሰልጠንቲ እናተራኸበ ብኦኦም ይስልጥን። ናይቲ መወዳደሪ መዓልቲ እናተቃረበ መፀ። በዚ ከዓ ክልቲኦም ተወዳደርቲ ኢንተርቪው ክገብሩ ኣለዎም። ኮይኑ ከዓ ኣብ መንጎ ኢንተርቪው ባእሲ ይለዓል። ናይዚ ባእሲ መልዓሊ ቪክቶር ክኸውን ከሎ ቪክቶር ከምዚ ዝኾነሉ ምኽንያት ከዓ በቡ ኢቫን ድራጎ ሕማቕ ስልጠና ተላዒሉ እዩ። ቀፂሉ ናብቲ መዓልቲ ውድድር በፂሕሎ። እቲ ዳኛ ቅድሚ ውድድር ንክልቲኦም ካብ ሕጊ ወፃእ ዝኾኑ ህራም ንኸይሃርሙ ጠንቂቑ ምስ ወድአ ፀወታ ተጀመረ። ድሕሪዚ ክሬድ ኣለዉ ንዝበሎም ህራማት ኣብ ልዕሊ ቪክቶር ሰውነት ኣዕረፎም። ኮይኑ ከዓ ናይ ክሬድ ድኹማት ህራማት ኣብ ልዕሊ ቪክቶር ወላ ሓደ ጉድኣት ከስዕቡ ይከኣሉን። ቪክቶር ብወገኑ ክሬድ ክሃርሞ ከሎ ድሕሪ ምርኣይ ንሱ እውን ብግዲኡ ሓንቲ ግዜ ጉስጢ ብዘዕለበሉ ክሬድ ይወድቕ። ክሬድ ብዝተወሰነ ናይ ቪክቶር ጉስጢ ገጹ ተበላሸወ። እዚ ግጥም ክካየድ ከሎ ሮኪ ኣብ ሬስቶራንት ነበረ እሞ ነቲ ውድድር ብመስኮት ቴሌቭዥን ይርኢ ነበረ። ቪክቶር ካብ ብኡ ዝተምሃሮም ስልጠናታት ናይ ሰብ መሰናግል ምስባር ነበረ።
ናይ ኣቦኡ ምኽሪ ከዓ ብዝግባእ ኣብ ክሬድ ፈጸሞ። ሕጂ ክሬድ ናይ ጎኒ ዓጽሙ ተሰበረ። ቀጺሉ ካብ ሕጊ ወፃኢ ዝኾኑ ህራማት ተጠቂሙ ንክሬድ ኣብ መሬት ሰድሖ። በቲ ናይ ቪክተር ካብ ሕጊ ወፃኢ ዝኾኑ ህራማት ከዓ ኣብቲ ጸወታ ዝተቖጸሩ ነጥብታት ተሰሪዞም እቲ ጸወታ ይቋረጽ። ክሬድ ከቢድ ጉድኣት ስለ ዝበጽሖ ናብ ሆስፒታል ከደ። ንቢያንካ ከዓ ዶክተር ናይ ጎኒ ዓጽሙ ከም ተሰበረ ነገራ። ንኽሓዊ ግዜ ከም ዘድልዮን ወላ ሓደ ስልጠና ክወስድ ከም ዘይብሉ ነገራ። ማርሴል ከዓ ንኽሪኦ መጺእ ነበረ። ክሬድ በቲ ስዕረት ሓሪቑ ነበረ እሞ ንወላ ሓደ ክዛረብ ፈቓደኛ ኣይነበረን። ሮኪ ብወገኑ ክሪኦ መጸ። ክሬድ ከዓ ብዘለዎ ዓቕሚ ኣኪቡ ንሮኪ ክውጭጮ ጀመረ። ምናልባት ሓገዝ ከምቲ ዘይፍለየኒ እንተተሰልጥነኒ ነርካ ከምቲ ዘይክኸውን ይኽእል እየ። ከምዚ ዝኾን ኩሉ ምኽንያት ቀንዲ ተሓታቲ ንስኻ ኢኻ በሎ። ዝተወሰኑ ሰሙናት ምስ ሓለፈ ክሬድ ከበድቲ ስልጠናታት ኣብ ምክያድ ኣሎ። በዚ ሰዓት ክሬድ ባህሪኡ ብብዙሕ መዳይ ተቐይሩሎ። ካብ ኩሉ ሰብ ኣግሊሉ ይነብርን ይስልጥንን ነበረ። ሓደ መዓልቲ ነገር ዘይበትከሉ ማርሴል ናብ ክሬድ ይመጽእ። ምስ ቪክቶር መጀመርያ ክሬድ ንኽገጥም ዘምጽኦ ሓሳብ እዚ ነበረ። ሕጂ እውን ንኻልኣይ ግዜ ምስ ቪክቶር ንኽገጥም ሓሳብ ኣቕረበሉ። ክሬድ ብወገኑ ንኸቢድ ሚዛን ውድድር ሽሙ ከመሓይሽ ስለ ዘለዎ ንኻልኣይ ግዜ ክገጥም ወሰነ። ንማርሴል ግን ክገጥም ወይ እውን ኣይፋል ከይበሎ ገዲፍዎ ኸደ። ኣብ ካልእ ትዕዝብትና ሮኪ ካብ ሜሪ ፖስጣ ተላኢኹሉሎ። ነቲ ፖስጣ ብዝኸፈተሉ ሰዓት ኣብ ማህፀን ቢያንካ ዝነበረ ወዲ ክሬድ ስእሊ ነበረ። ኣብቲ ድሕሪ እቲ ስእሊ ዝነበረ ጽሑፍ ከዓ ክሬድ ብሂወት ክነብር ኣለዎ ዝብል ነበረ። ሮኪ ነዚ ምስ ረኣየ ብቕልጡፍ ናብ ሎስ አንጀሎስ ከደ። ክሬድ ድሕሪ ዝተወሰነ ጸርፍን ቆየቋን ድሕሪ ምውራዱ ምስኡ ክስልጥን ወሰነ። ብኻልእ ትዕዝብትና ቤተሰብ ኢቫን ድራጎ ዓወቶም የኽብሩ ነበሩ። ዋላ እውን እቲ ጸወታ እንተተቋረጸ ግን እቲ ዝድለ ናይ ቪክቶር ጭካነ ስለ ዝኾነ በዚ ሕጉሳት ነበሩ። በቲ ናይ ድራር ዕድመ ከዓ ናይ ኢቫን ድራጎ ናይ ቀደም ሰበይቱ ማለት እውን ኣደ ቪክቶር ሉድሚላ መጸት። ቪክቶር ካብ ኣቦኡ ብዝወረሶ ነገራት በዲኡ ወላ ሓደ ፍቕሪ የብሉን። ኮይኑ ከዓ ሉድሚላ ዝመጸቶ ምስ ሓድሽ ሰብኣያ ስለ ዝኾነ ድራጎ በዚ ጽቡቕ ኣይትሰምዖን። ንሉድሚላ ከዓ ቅድሚ ኮፍ ምባላ ምስ ሰብኣያ ሰጎጋ። ብኻልእ ቢያንካ መዓልቲ ሕርሳ ኣኺሉ ብሰላም ተገላጊላላ። ናይ ወዶም ስም ከዓ ኣማራ በልዎ። ሕጂ ንበዓል ቢያንካ ዘጨነቆም እቲ ህፃን ከመዲኡ ናይ ምስማዕ ሽግር ኣለዎ ተባሂሎም ኣለዉ። ኣማራ ምርመራ ይግበረሉ ነበረ እሞ ውፅኢቱ ኣብ ቀረባ መዓልቲ ክንገረኩም እዩ ተባሃሉ። ሮኪ ናይ ክሬድ ቤተሰብ ኣብ ዝረኣየሉ ሰዓት ንወዱ ሮበር ኣመና ይናፍቆ። መጀመርያ ካብቲ ሆስፒታል ዝወፀሉ ናብ ወዱ ክድውል ዋላ እንተነበረ ሓሳቡ ቀይሩ ገደፎ። ዝተወሰኑ መዓልታት ድሕሪ ምሕላፎም ኣማራ ምስ ክሬድ ንበይኖም ኣብ ገዛ ኮፍ ኢሎም ነበሩ። ኣማራ እናበኸየ ስቕ ክብለሉ ይከኣለን። በዚ ከዓ ክሬድ ሓሪቑ ናብቲ ናይ ትሬኒንግ ቦታ ክፍሊ ሒዝዋ ኸደ። ቀፂሉ ነቲ ናይ ጉስጢ መለማመዲ ክሃርሞ ጀመረ። ብዘገርም ከዓ እቲ ህፃን ነዚ ምስ ረኣየ ወላ ሓደ ድምፂ ይውፅአን። ክሬድ ነዚ ምስ ረኣየ ብሓጎስ ነብዐ። ምኽንያቱ ከዓ እቲ ህፃን ከም ኣቡኡ ጉስጠኛ ክኸውን ድሌት ኣለዎ ብምባል እዩ። በዚ ከዓ ነቲ ህፃን ቃል ኣተወሉ። ንኣኻ ክብል ብሂወት ክህልው ባዕለያ ሰልጢነ ከዓ ተጓሳጣይ ክገብረካ የበሎ። በዛ ምሸት ምስ ቢያንካ ኣብ ዝዘራረበሉ ሰዓት ናይ ግድን ንቪክቶር ክስዕሮ ከም ዘለዎ ይነግራ። ምኽንያቱ ንቪክቶር እንተዘይስዒርዎ ሽሙ ሙሉእ ብሙሉእ ክጠፍእ እዩ። በዚ ምኽንያት ናይ ከቢድ ሚዛን ደገፍቱ ውሕዳት ክኾኑ ይኽእሉ እዮም። ስለዚ ብተቐንዲ ውድድር ክሰዓር ይኽእል እዩ። ቀፂሉ ክሬድ ናብ ሮኪን ማርሴልን ከደ። ሮኪ ከዓ ክሳብ ሕጂ ዝገበርዎ ትሬኒንግ ነቲ ውድድር ብቑዕ ከም ዘይኮነ ይነግሮ። በዚ ከዓ ሮኪ ንክሬድ ፍቓደኛ ይኹን ኣይኹን ናብ ከቢድ ስልጠና ዝግበረሎም ክወስዶ እዩ። እቲ ናይ ትሬኒንግ ቦታ ከዓ ኣብ በረኻ ውሽጢ እዩ ዝርከብ። ኣብዚ ቦታ ዝስልጡኑ ሰባት ከዓ ከም ቪክቶር ዝኣመሰሉ ሰባት እዮም። ሮኪ ከዓ ንክሬድ ከሰልጥኑ እዮም ዝበሎም ኩሎም ኣብቲ ቦታ ዘለዉ ትሬኒንግ የብሮ። ኣብ ተመሳሳሊ ሰዓት ቪክቶር ምስ ኣቦኡ ይስልጥን ኣሎ። ቪክቶር ትሬኒንግ ኣብ ዝወስደሉ እዋን ኣብ ሾ ስለ ዝለዓሎ ነብኡ ከም ሞት ምሕረት ኣይገብረሉን እዩ። ነቲ መለማመዲ ጉስጢ ካብ ምህራም ነብኡ ሃሪሞ መዝሓሊ ሕርቃኑ ይገብሮ። ኣብ ካልእ ክሬድ ኣብቲ በረኻ ንበይኑ ከም ዝጎይ ተገይሩሎ። ክሬድ ዋላ እውን እቲ ስልጠና እንተኸበዶ ንኩሎም ግን ብብቕዓት ተዋፂኡ ንሮኪ ሕጎሶ።
ኣብ ተመሳሳሊ ከዓ ቪክቶር ካብ ዝነበሮን ላዕሊ ስልጠና ወሲዱ ናብ ሓደገኛ ተቐይሩሎ። ትዕዝብትና ተቐይሩ ኣብ ሞስኮ ከቢድ ውድድር ይጅመር። ካብ ሩስያ ዝመፁ ሰባት ዝድግፍዎ ንቪክቶር እዩ። ናይ ክሬድ ታሪክ ዝፈልጡ ከዓ ኣብ ጎኒ ክሬድ ነበሩ። በዚ ከዓ ኣብቲ ስታድየም ዘሎ ተዓዛቢ ፍርቂ ፍርቂ ንክልቲኦም እዩ ዝድግፍ። ኣብ መጀመርያ ዙር ክልቲኦም ተወዳደርቲ ማዕረ ዝኾነ ውድድር ኣርኣዩ። ኣብ ካልኣይ ዙር እውን ብተመሳሳሊ ብማዕረ ውፅኢት እናተጋጠሙ ሃንደበት ግን ቪክቶር ከቢድ ጉስጢ ኣብ ልዕሊ ክሬድ ዓለበ። በዚ ናይ ቪክቶር ጉስጢ ከዓ ክሬድ ጠመትኡ ስለ ዝተዓዘበ ኣደዳ ብዙሕ ማህረምቲ ክኸውን ምክንያት ገበረ። ኮይኑ ግን ክሬድ ተስፋ ከይቆረፀ ንመሬት ብሓይሊ ብምህራም ሰውነቱ ዳለወ። ሳልሳይ ዙር ቅድሚ ምጅማሩ ሮኪ ናብ ክሬድ መፀ። ዝኣከብዎም ነጥብታት ከይድምስስዎም መታን ካብ ሕጊ ወፃኢ ህራም ንከይጥቀም ነገሮ። ብኻልእ ኣቦ ቪክቶር ከዓ ስለ ነጥቢ ወልሓደ የገድስኒዩ ንኻልኣይ ግዜ መሰናግሉ ስወሮ ኣብቲ ሜዳ እውን ቅተሎ ኢሉ ሕማቕ ምኽሪ መኽሮ። ኣብ ሳልሳይ ዙር ከዓ ቪክቶር ዕድል ኣይገበረን። ክሬድ ከዓ ንቪክቶር ኣብ መሬት ሰጥሖ። ኣደ ቪክቶር ሉድሚላ ኣብቲ ቦታ ኮይና ውድድር ትዕዘብ ነበረት። ኮይኑ ግን በቲ ግጥም ወዳ ከምዚ ሰዓር ስለ ዝተረድአት ፀወታ ቋሪፃ ወፀት። ቪክቶር ከዓ ኣዲኡ ክትወፅእ ርኡ ብኡ ከምዘይተኣማመነት ተረዲእዎ ብዝበለፀ ተስፋ ቆረፀ። ክሬድ እውን ከምዚ ዓይነት ዕድል ከምዘይረክብ ተረዲእዎ ንቪክቶር ብሓያል ጉስጢ ክቅጥቅጦ ጀመረ። ነዚ ዝተዓዘበ ኢቫን ድራጎ ኣብዚ ሕጂ እዋን ንክሬድ ዋላ ሓደ ጠጠው ከብሎ ዝኽእል ኣካል ከምዘየለ ይርዳእ። ናይ ወዱ ህይወት ከትርፍ ስለ ዘለዎ ከዓ ነቲ ፃዕዳ ሽጎማነ ኣብቲ ሜዳ ማእኸል ደርበዮ። ሓደ ሰልጣኒ ኣብ ፀወታ ማእኸል ፃዕዳ ሽጎማነ ናብቲ ሜዳ እንተደርብዩ እቲ ግጥም ብስዕረት ሙሉእ ንሙሉእ ይቋረፅ ማለት እዩ። በዚ ከዓ ክሬድ 100% ሰዓሪ ምዃኑ ረጋገፀ። ኢቫን ንወዱ ቪክቶር ካልእ ብዙሕ ናይ ዓወት ዕድል ከም ዘለዎ ብምንጋር የፀናንዖ። ብኻልእ ከዓ ብክሬድ ቢያንካን ሮኪን ኮሪዖም ነበሩ። ኣብ ካልእ ትዕዝብትና ሮኪ ናብ ወዱ ሮበርት ኸደ። ነቲ ብቺካጎ ዝርከብ ወዱ ሎጋን ከዓ ብመጀመርያ ረኸቦ። ንወዱ ሮበርት ከዓ ብዙሕ ግዜ ስለ ዝጠፍአ ይቕሬታ ይሓቶ። እዚ ከምዚ ኢሉ ከሎ ከዓ ኢቫን ድራጎ ምስ ወዱ ቪክቶር ናብ ሃገሮም ተመለሱ። ኣብ ዩክሬን ውሽጢ ከዓ ህይወቶም ይመርሑ ኣለዉ። ኣብ መወዳእታ ትዕዝብትና ኣዶንስ ክሬድ ምስ ሰበይቱን ወዱን ብሓደ ኮይኖም ናብ ናይ ኣቦኡ መቃብር ከዱ። ቤተሰቡ ናይ ኣኮሎ ክሬድ መቃብር ድሕሪ ምርኣዮም ኣማራ ኣብ ዝመፅእ ሓያል ተጓሳጣይ ከም ዝኸውን ተስፋ ገበሩ። በዚ ከዓ እቲ ታሪክ ይውዳእ። ከም ዝፈተኹም ኣይጠራጠርን። ላይክ ኤን ሼር ኣይትረስዑ። ዘለኩም ሃናፅ ትርኢቶ ይኹን ሓበሬታ ኣብ ኮሜንት ሴክሽን ኣቕምጡልና። እቶም ሓደሽቲ ኣባላትና ከዓ ሳብስክራይብ ብምግባር ናይ ወትሩ ተሳተፍቲ መደብና ኩኑ እናበልኩ ክሳብ ብካልእ ቪድዮ ዝምለሰኩም ሰሰናዩ።